የትግራይ ጠቃሚት ያዝብል ብሱሩ ልክ አይመስለንን ጌጋ አይቡ ዛህ ዘላ ኢትዮጵያ ስን ትግራይ አፕሪፌሪያል ማርጂናላይዝድ ዝገበረት ያን በያምንታይ አጥቂማታ እስቲ መረይታት ንቅምጥ ትግራይ ካብ ባሕሪ ወደብ ቀርባና ሃለወት ግን ንንየ ብምኻድ ማርጂናላይዝድ ኮይና ፐሪፌሪያል ኮይና ዝረኸቦት ረብሓ ዋላ ሓንቲ የለን የግዳስ እዙ ዝፈጠሮ ናይ ሜንታል ስኬርሲቲ ስደተኛ ማሕበረሰብ ክንቀርፅ እየገልግልና ስለዚ ኣነ ውዚ ግልፂ ክርክር ክህልወና ይደለ ኣለኹ ብስሩ እዛ ኢትዮጵያ ትበሃል ዓዲ ካብ ትፍጠርስ ናይ ትግራይ ኣጎኒ ድዩ ንርኢ ዘለናስ ውሂ ትግራዋይ ይርባሕ እዩ ዘሎ እስኪ ያረዱእና እስኪ ኢትዮጵያ ካብ ትፍጠርስ ትግራዋይ እዚኣ ትኣክል ረብሓ ረኺቡ እስኪ ኢልና ስትንከራኸር ምናልባት ኢትዮጵያ ዝብል ስቕ ኢሉ ከም ትእምርት ከም ጣቑት ክነምልኮት ኮይና ካሊእ ዘረባ እዩ ካብዚ ወፃኢ ግን ኢትዮጵያ ትበሃል ምስ ተሰናዐት ትበሃል ዓዲ ካብ ትስናዕ ናውዚስ ትግራዋይ እዚኣ ትበሃል ረብሓ ረኺቡ ኢልኩም እስኪ ኣብ መድረክ ዘለኹም ኣረዱእኒ የግዳስ ትግራዋይ ሜንታል ስኬርሲቲ ድበሎ ክገብር ስደተኛ ክኾን ጆሆ ክተሓዝ ኣብ ዝኸዶ ክጥቀጥ ዝገበረት ድሩዕቶ እያ ናይ ኢትዮጵያ ባይ ዝወይ ስለዚ ብደንቢ ብዘይስክፍታዊ እዚ ክንዘራረበ ኣለና ማለት እዩ ድሓር ተገንፃላይ ድ ሓደገኛ ዓምራር ድ ሓደገኛ እሱ ዝተፈላለዩ መከራኸሪ ነጥ ቀርበሉ ስለ ዝኽእል ማለት እዩ ስለዚ ብድፍረት ኢና ውዚ ክንዘራረብ ዘለና ሪሊ ቲግሪያንስ ቤነፊትድ ፍሮም ዘ ሶኮልድ ኢትዮጵያ ኣብዚ ክንዘራረብ ኣለና ካብዚ ወፂና ምስ ሓሰብና ብምልኦም መማረፅታት ምስ ቀረብና ትረብሐና ኢትዮጵያ እንተኮይና ኳልኩሌት ገይርና ብደንቢ ኣብ ዝተነፀረ ተተደመርና ፀገም ዘለዋ ይመስለኒ ካብዚ ወፃኢ ግን ዓጋም ጣሓስ ዝኾነ ሱቕ ኢሉ ዘይብላዕ ዘይጭበጥ ድርዕቶ ዝኾነ ኢትዮጵያውነት ተሸኪምና ህዝቢ ናብ ሓደጋ ክንውድቀ ኢና ዝብል ኣለኒ ይቕኒ ኣለይ ተደጋጊማ ኢትዮጵያ ምባልን ንእሽተየ ፅበ ቢል ካብ ምርኣይን ከም ክልተ ዳይኮቶሚ እየ ንርአ ኣለዋ በተለይ ሕዚ ኢንተንስ ዝኾነ ይኸድሎ ኣነ ተፅበ ቢል ካብ ምርኣይ ነታ ዓባይ የግዲ መንቀኝነት ኣይኮነን ኣብዚኣ እውን ናይ ታሪክ ሰባት እውን ስለ ዘለዎ ኣብርሃ እውን ብደንብ ገይሩ ገልፅዋን እዮ ኣነ ኢትዮጵያ ኣብ ታሪኻስ ካብታ ንፈልጣ ዘመናዊ ታሪክ ኢትዮጵያ ተባሂላ ዝተቐመጠትላስ ተጋሩ ብዘን መልክዕ እዚአን ተጠቂምናሉ ኢና ንብሎ ምናልባት ግን ዳሕና እናመሰለና ንሽወድ እሞ ክንምለሶ ላብለይ ንኽእል መቕልቁለት መንገዲ ንወርድ እንደገና ካብኡ ተልዒልና ንክንከይድ ክፍለ ዘመናት ይወስደልና ና ክፍለ ዘመናታት ታሪክ ክለለዋ ኢትዮጵያስ ኣነ ንተጋሩ መድሕን ዝኾነትሉ ዘመን ኣብዛ ዘመን እዚኣ ነይራ መንቀኝነት ነይርዋ ኩሉ ግዜ መንቀኝነታ ግልፂ እዩ ኣብ ታሪክ ትሩፋታ ግን የተረአየኒ ሻዕ እዚ እታ ትግራይስ ትግራይ ምናልባት ስልጣነናተ ንጥዑ ይኮን ከም ተብርሃ ዝበለ እውን ፐሪፈሪ እናኾንና መፂና ንኸውን ካብ ታሪክ እናተጓሰቐልና ንኸይድ ከይንህሉ እምበር ካብታ ማእኸል ዝመፀ ዝነጠበ ፀጋን ህብስ ተመናን ኣይርአየን ዘሎ ምናልባት ጀነራል ግን ድግምግም ኣቢልካ ኣነ እውን ንምክትታል ዕድር ረኸበ ስለ ዘለኹ ኣብ ብዙሓት መድረኻት ዘይረአናዮ ህብስ ተመና ከም ዘሎ ኢትዮጵያ ትበሃል ዓድስ ዘይተረአየ ተጋሩ ክንበልዖ ዝግበአና ሕንባሻ ከም ዘሎ ጌርካ ምርኣዩ ኣድላይ ድዩ ኮይኑ ተፈቲና ንድያ ክፍለ ዘመና ድየ ወሰደልና እዩ ትግራይ ንምርኣይ ኣይሚን ኢትዮጵያ ንምርኣይ ኣይፈተሸና እያ እንዲና ኮይንና እቲ 27 ዓመት ናይ ህዝ እኒአኸ ኣካል ናይቲ ፈተና ኮይኑ ንምርኣየ የብቃዕና ንድዩ እና ለይተበልዐ ልሙዕ መሬት እኒኦ ኮይኑ ድዩ መድሞዳኣን ጎልጎላን እናርአና ስኢልና የመና ትምኒት ነስፍሐለላና ኮይኑ ኮ እንታ ኢትዮጵያ ትበሃል ዓዲ እና ካብ ባዕልና ተልዒልና ተገልግለና እተኮይና ባዕልና ምስኮና ንግልጋሎት ፅቡቕቲ ጎረበትኹን ወይ ፅቡቕቲ ኣጋር ትኹን ካብ መጀመርቱ ስ ተጋሩ እንዳቀተለ ዝመፀ ሲስተም እዩ እዙ ተጋሩስ በይዘሕሊፍዎም እዩ ፍቀዶ ክፍሉ ሃገራት ሕዚ ኣነ መፅአ እየ እሞ ምሕረት ገይረልኩም እየ በብክልልና እንተዘይተቐትልኩም ስለዚ ብሓደ ክንቅፅል ኢና ክብለና ከሎስ ከመይ ገርና ኢና ናኣምኖ ከምኡ ዝበለ ፅባሕ ከተመፀ
ስለዚህ ሀገር እዚያስ ዘይሰጠመት ሀገር ሩል ኦፍ ሎ ዘይትፈልጥ ሀገር ከመይ ጌርና ነፍልጣ ወይ ሓደ ንኾን ወይ ድማኒ ሰላም ንነብረሉ ነገር ንግበር ምባል ነቲ ህዝብቲ ሓሳብ ምምቕቓል ከም ፀሉ ዝኽእል ዘሎ ስለዚ ትበተነ ኣይኮነ ታ መጀመርያ ዝረብ ከላ ስ ክንመውት ከለና ዓንቀ 39 ዋላ እንዶ ጌርኩም ውፅልና ትቐትሉና ዘለኹም ክብል ከለኹስ ዓለም ብምሉእ ዛሪባ 2-3 ወርሒ ፀኒሕና ግን ናብኣ መፂና ድማ ንብኣዋጅ ተዛሪብና እያ ንሳ ትንገብሮ ዘለና ነገር ሲ ጨንቀና ስለ ዘሎ እዩ ከምዚ ዓይነታት ኩነታት ኣብ ኩልና ክበፅሕ ከሎ ውሳነ ዝውስን ዘሎ እዩ ዝብል ዘለኹ ስለዚ ታ ሃገርስ ስቂላስ ከመይ ኢሉ እዩ ሓደ ሲስተምስ ኣብ 34 ዓመት ሙሉእ ተሃኒፁ ሓድሽ ስርዓት ተባሂሉስ 2-3 ሰባት ብዘይፍለጥ መንገዲ መፂኦምስ መንግስቲ ተፍሪሶምስ መንግስቲ ዝኾኑ ዓዲ እዚ ጥዕ ዓዲ ዶ ትብሎ ኣብቲ ኢትዮጵያውነት ቀንዲ መማረፂ ገይርና ንሱ ሓጢጥና ምስ ወዳእና ዝመማረፂ እሱ ኢና ክንርኢ ዘለና ዝብል ፀገም የብለን ኣነታ ኣይ ዝብላ እዚኣ ኮንዲሽናል ኢትዮጵያውነት እያ ነቐምጥ ኣለና ረብሓናዊ ኢትዮጵያውነት ኢትዮጵያ ኢና ንሕና ኢትዮጵያ ኢና ዝነበርና ታሪክ ግዛዕ ቀናጢብና ምፅኢና እስካብ ህዚ መፅኢና ኢና እስካብ ህዚ ምላሕ ሓፂ ይትርፉ ንኣና እውን የተረብሓናን ነቲ ካሊእ ህዝቢ ኢትዮጵያ እውን ዝረብሕ ነገር የምፃናን ግልፂ ዝኾነ ፎርሙላ ቐሚጥና ትግራዋይ ዝደልያ ኢትዮጵያ ከምታ ገብረ መድህን ዝበላ ግን ብግልፂ መስመር እዚአን ተኽብር ኢትዮጵያ እያ ካብዚ ወፃኢ ሱ ኢልና ከም ቋንጣ ተንጠልጢልና ንነብረሉ ምክንያት ኣይክህሉን እዩ ምስ ኣብርሃ ዝበላ ክብላ ኣይ ቲንክ ሓሳባት ኣውዳማ ይንበሎም መማረፂ እዮም በቃ ሓሳብ እዮም ትገባቲ ተሓድነት መጥፈ ይንብሎ ዘለና ብዛዕባ ካልኦት ይዛረብ ዘሎ ብዛዕባ ዕሎ ኣይኮነን ንኣናሲ ብናተይ ባህሊ ብናተይ ቋንቋ ብናተይ ክዱ ናተይ ጅባ ተኸደኑ ዋላ ይልክዕ ይኹን ዋላ ከም ድሌትኩም ኣይጣዕምኹም ተኸደኑ ናተይ ጅባ ይብሎ ኣጥፊ እዚ እዩ ኣግኣዚ ይኹን ምንፃል ይኹን ትግራይ ዓርሳ ትከኣል ዝብል ይኹን ብዛዕባ ባዕሉ ይዛረብ ዘሎ እዚኣ ትጥዕመኒ ከምዚኣ ትሕሸኒ እዩ ዘሎ ሓሳብ እዩ መማረፂ እዩ ብሓሳብ ንመግቶ ስኢልና ክንደፋፍ ኣይንፈትን ትግራዋይ ህዝቡን ኩሉ መማረፂ ክፉት ክገብር ኣለዎ ትግራዋይ ኣብ ኢትዮጵያ ሚንሲ ክገብራ ዘለዎ ንረብሓ ትግራዋይ ትጠቅምቲ ኮይና ክረግፅ ኣለዎ ክቃለሰላ ኣለዎ ዘይትረብሐቶ ኮይና ካሊእ መማረፂ ክእልሽ ኣለዎ እቲ ካሊእ መማረፂ ክፉት እዩ ቦይኑ ምስ ካልኦት ተጠሚሩ ኩሉ መማረፂ ኣብ ቅድሚ ተጠቢሉ ግን ብኽውንነት መዚኑ ገምጊሙ ክኸደ ኣለዎ ዝብል እዩ